ሰባት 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 ቅባት ሰባት እግሪ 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 ይንቀሳቀስ ይወድም ይንቀሳቀስ ይወድም ሓሳበይ ሓሳባ ሓሳበይ ሓሳብቲ እወ ሓሳበይ ኣብ ሓንጎለይ ኣብ እግረይ ኣትተይ እንታይ ይለቀለ ኣብ ሓንጎለይ ኣብ ሓንጎለይ ኣብ ዘይክሎ ቅማል ልቢ ልቢ ንዋፅኦ ዘይብሉ ሰልሚ ንዓኹ ኮይኑ ልዕላ ክንዘይትናና ስታለ ሰብ ሰሪባ ሓላለይ እንዳዕለይ ጓለይ መገሻበፂኡ ነባኺስውነይ ህክት ሰላም ሰላም ጋይስ ሕጂ ከዓ ከም እንደገና ብካልእ ዓይነት ፀወታ እንፅናልኩም ኣለና ሕጂ ከዓኒ ገና ቀፃሊ እንዲደሎቲ ፀወታ ላይክ ሼር ኮሜንት ሰብስክራይብ ግን ዓይን ሕማቅ ናብ ፀወታ ክብለኩም ሰላም ሰላም ጋይስ ከምዚ ሰሓፍና ኣቀዲማ ዝበለትና ዝኾነ ፀወታ ሒዛትና መፅያ ኣላ ንስ ከዓኒ ሓደ ሰብ ብኤልፎን ይገብር እሞ ሙዚክ ይውልዓሉ ሕጂ ታዳኛ ዝበለቶ ነቲ ሙዚክ እንትን ወልዕ ዘሎ ኤልፎን ገይሩ ዘሎ ከረዶ እዩ ብሓፈሻ ግን ክሳብ መወዳእታ ምሳና ፅንሑ ይነዘንብ ማይ ዘንብ እንታይ ግን ማይ ዘንብ ማይ ዘንብ አይሰማት እንዳለው ማይ ዘንብ ማይ ይዘንብ ማይ ዘንብ ማይ ጸልም ማይ ይዘንብ ማይ ጸልም ማይ ይዘንብ ማይ ይዘንብ ማይ ጸልም ማይ ይዘንብ ማይ ይስብት ማይ ይዘንብ ማይ ይዘንብ ማይ ይዘንብ ማይ ይዘንብ ቻው ቻው أسمعكم سامع أنت إلفون يا أخي ቻው أسمعني زلو ቻው ها ቻው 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 ያ ይመጽት ቻው ላይ ይመጽት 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 ቻው ቻው ይመጽት ቻው ይመጽት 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 أسمع يمጽት መጽት ቻው ይመጽት ይመጽት ቻው ይመጽት ይመጽት ኖ ይመጽት ይመጽት ቻው ይመጽት ይመጽት አንተ ቻው ይመጽት ቻው ይመጽት በቃ በቃ በርበረ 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 ፍርፍር በርበረ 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 አባሊ በርበረ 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 ያ በርበረ ይመርር በርበረ ይመርር በርበረ መሪሩ በርበረ ሲመርር ትይሙኒ መሪርኒ ያ መሪርኒ ይመርር በርበረ እንታይ ይመርር በርበረ አቃቲሉኒ ዋ
ሰባት ሰባት ትምህርቴ ሰባት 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 ቅባት ሰባት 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 ክራር ክራር ሰባት ክራር ሓፂር ክራር ተኸሉ ክራር ሰባት ክራር ሰባት ክራር ክራር ይጫወቱ ይጫወቱ ሰባት ክራር ይሕዙ ሰባት ክራር ይሕዙ ሰባት ክዳን ይሕዙ ሰባት ክራር ሰባት ክራር ሰባት ክራር ይሕዙ ይሕዙ እግሪ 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 hey እግሪ እግሪ ኦኬ እግሪ ያ ይንቀሳቀስ ይንቀሳቀስ እግሪ ይንቀሳቀስ እግሪ ይንቀሳቀስ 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 እግሪ ይስመር ይንቀሳቀስ እግሪ እግሪ ይንቀሳቀስ አትግደፍ ግን እግሪ እግሪ ይንቀሳቀስ ይወድቅ ይንቀሳቀስ ይወድቅ ይንቀሳቀስ ታይ ማፈዱ ይንቀሳቀስ እግሪ ይንቀሳቀስ ይንቀሳቀስ ያ ያ ሓሳበይ ኣብ ሓንጎለይ ኣሎ ሓሳበይ ኣብ ሓንጎለይ ኣሎ ሓሳበይ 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 ሓሳባ ሓሳበይ ሓሳብቲ እወ ሓሳበይ ኣብ ሓንጎለይ ኣብ እግረይ ኣትታይ እንታይ ይለቀለ ኣብ ሓንጎለይ ኣብ ሓንጎለይ መቸም እዛ ናይ ሕጂ እዚኣ ማራ እንደ ምስሓቅ ወዲእና ኣነ ሞ ከብደይ ቆሲሉ እዩ ደሎ ሕጂ ከዓ ብደርፊ ኣብ ኤርፎን ገይረ ደርፊ እንዳገበራ ምስኡ ክደግማ እየ ወይ ከምዚ ምስኡስ ብሓሳብ ክደርፋ እየ ድምፀን መቸም ክሽምድዶ እየ ትደርፊ ወላስታይ ሕጂ ከዓ ኣምላኻ ቦይ ከብደይ ሓደራ ከዓ በቃ ናብኡ ፈሰልኩም እየ ኣብ ዘይክሎ ቅማል ልቢ ንዋፅኦ ዘይብሉ ሰልሚ ክኽለሉ ዋዛ ምታ ልቢ ቀሪበባ እምኒ ክደርቢ ክርሕቀሉ ንሓሳብ አንቂለ ካብ ርእሰይ ከውፆ ልበይ በዲለ በፃሩ ግዳ ፍቅረይ ገዲዱ ይሪኦ እናበልኩስ ልበይ ገዲዱ ተረረኒ ነገረደ ከበደ ተረረኒ ከበረኒ ነገረደ ተረረኒ እንዳዕለይ ጓለይ ቻበሲውና በኺዙነይ ሂብከተ መንጠሊ ላላላላ ወወ ኮይኑ ልዕላ ክንዘይቱና ስታለ ሰራዊ
لبان ورجع ولا لا ويني كسكي وصلوا لي كفيني هاي صوت خطيبة حلالي بعلي بالي ما كشافتي وانا بخيسوني هيك تمنتلي توصلي اللباس بقى خينون على بقى خينون ዝነበረ ፃኒሒት እዚ ይመስል ነይሩ። እዚ ኩሉ ፀወታታትን ሰሓቃትን በቃ ናይ ሎም መዓልቲ ፋይናሊ ዝሰሓቅ ኩላ መዓልቲ ካብ ዝውለድ ክብላ ኣይደፍርን እና ስጋ ፍጂ ስጋ ዝፅናሕኩም ቴንክ ዩ ሶ ማች ሼር ላይክ ሳብስክራይብ ገለ ኣይትሕመቁ ሸር ዳገበርኩም ንኩላ ኣባፅሕና ኢኹም ፕሊዝ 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 ሳብስክራይብ ግበሩና ቴንክ ዩ ሶ ማች ብጣዕሚ ኢና ንፈትወኩም